ዘሐጉስ ብስራት ንኣፍቀርቲ መጽሓፍ። ፍቕሪ ኣብ ጀርመን። እንሆ በሉ፣ ፍቕሪ ኣብ ጀርመን ዘርእስታ ሓዳሽ መጽሓፍ ትመጸኩም ኣላ። ናይ ጀርመን ኣለኹም ዶ? ብሓፈሻ ንኹሉ ገዛእ ትኹሕኩሕ ሓዳሽ መጽሓፍ ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ። ሰላም ክቡራት ተሓተቲ ዛንታ ፍቕሪ ሓደ ሰሙን። ቅድሚ ናብዚ ዓስራይ ክፋል ምባልና፣ ዛንታ ፍቕሪ ኣብ ጀርመን ብመልክዕ መጽሓፍ ተዳልያትልኩም ኣላ። እንቋዕ ሓጎሰና። ነዛ መጽሓፍ ብዝተኻእለኩም መጠን ክትውንኑዋ ፈትኑ። ካብ ዘገርምን ዘንብዕ ፍቕራዊ ህይወት ጀሚሩ ክሳብ ንህይወትኩም ዝጠቅም፣ ንመጻኢኹም ዘጸብቕ፣ ተስፋኹም ዘበርኽ ኣዝዩ ጠቓሚ ትሕዝቶ ስለ ዘለዋ ወንንዋ። ብኸመይ ከም ትረኽብዋ ኣብ መወዳእታ ናይዛ ዛንታ ፍቕሪ ሓደ ሰሙን መበል 10ይ ክፋል ኣለኩም። ቅድሚ ናብ 10ይ ክፋል ምባልና ግና ካብ ዝሓለፈ ክፋል ክነዘኻኽረኩም። ኣብ ዝሓለፈ ክፋላት ሚኪ ኣብ ፌስቡክ ሓሰቦ ምስ ስርሓዋ ከም ዝተላለየ፣ ንቤልጁም እናኸደ ከሎ ድማ ኣብ ባቡር ምስ ሊድያ ከም ዝተላለየ፣ ሊድያ ናብ ትፈትዎ ዓርካ ናብ ጀርመን ትኸይድ ከም ዝነበረት፣ ነቲ ዓርካ እውን ስለ ዝፈተወቶ ድንግልናኣ ኣብ ሱዳን ከም ዝሃበቶ ከም ዘዕለለቶ፣ ካብታ ባቡር ምስ ተፈለዩ ደሃይ ሊድያ ስለ ዘይረኸበ ንሊድያ እናደለየ ከሎ ምስታ ኣብ ኣዲስ ኣበባ ዝነበረት ርሓዋ በጋጣሚ ከም ዝተላለየ፣ ሚኪ ሊድያ ኣብ ከመይ ኩነታት ከም ዘላ ድሕሪ ግዜ የተሓሳስቦ ከም ዘሎ፣ ርሓዋ እውን ሰሊጥዋ ናብ ኖርወይ ምስ ኣተወት ምስ ሚኪ እውን ዕላል ከም ዝቐጸለት ክንዲ ዝኾኑን ድሕሪ ግዜ ካብ ኖርወይ ተበጊሳ ትኬት ቆሪጻ ንሚኪ ክትርእዮ ቤልጁም ከም ዝኣተወት፣ ኣትያ እውን ጽቡቕ ክጻወቱ ኢሎም ድቃስ ከም ዝኣኸለ፣ ምስ ኣድዮ ክድቅስ በይኑ ዘይተመለሰሉ ሕቶ ከም ዝኾኑ፣ በይኑ ከም ዝደቀሰን ንጽባሒቱ ኮለል ክብሉ ኢሎም ገዛ ኣትዮም ፊልም እናረኣዩ ክስዕማ ብምባል ከንፈሩ ከም ዝሰደደ ሰሚዕና ኔርና። መቐጸልታ ናቱ መበል 10ይ ክፋል ይቕጽል። ሰናይ ምክትታል። ዘላ ኣብኣ ኢሉ ከንፈሩ ሰደደ። ንሳ ዘስተውዓለትሉ ኣይትመስልን እያ። ተሰኪፉ ግና ምልስ በለ። ዓቕሉ ጸበቦ። ናይ ምስዓም ባህጊ ሃልይዎ ዘይኮነስ ናታ ድሌት ከይከውን እሞ እንታይ እዚ ድንዙዝ ከይትብሎ ስለ ዝተሰከፈ ክስዕማ እውን ክጅመር ዝደለየ። እዚ ኩሉ ካብ ኖርወይ ዝኣክል እሞ ኸኣ በይነይ ከም ዝቕመጥ እናፈለጠት ናባይ መጺኣ ገለ ነገር ከም ዝፍጠር ትስሕቶ እያ ኣይብልን እየ በለ ሚኪ ብውሽጡ። ክላ ዕድለይ ዘይፍትን ኢሉ ከኣ ከንፈሩ ሰደደ። ሕጂ ግና ናብ ከንፈራ ዘይኮነ ናብ ምዕጉርታ እዩ። ከምቲ ካብ ከንፈራ ዝተመልሶ ግና ካብ ምዕጉርታ ኣይተመልሰን። ሰዓማ ደኣ ጠሚታቶ ስቕ በለት። ስቕታኣ መሊሱ ወጥሪ ፈጢሩሉ። ናብ ከንፈራ ድዩ ክኸይድ ዋላስ ስቕ ክብል ተቐርቀረ። ስምዒታ ብኽልተ መንገዲ ከይጎድኦ ተሰከፈ። ሽዑ ክላእ ኢሉ ብውሽጡ ክሸይን ከደ። ሸይኑ መጺኡ ኣብታ ዝነበራ ኮፍ በለ። እሞ ክንድቅስ ዶ በለቶ። ክንድቅስ ምባላ እንታይ ማለት እዩ ኢሉ ሕጂ እውን ክመራመር ጀመረ። ብሓባር ዲና ክንድቅስ ትብል ዘላ ዋላስ ከም ናይ ትማሊ ምሸት በይንና ክንድቅስ? ኣነ ኸ ሕጂ ስቕ ኢለ በይነይ ምስ ዝሓድር ተኽብረኒ ዶ ትኸውን? ክላ እዚ ኸኣ ምሽሙሽ ክርእይዎ ከሎ ሰብኣይ ኸኣ ይመስል ትብለኒ እናበለ ተናወጸ። ግደ ሓቂ እዚ ኩሉ ዝሓስብ ናታ ድሌታት ብግቡእ ስለ ዘይነጸረሉ እዩ እምበር ምስኣ ስጋዊ ርክብ ናይ ምፍጻም ባህጊ ሃልይዎ ኣይኮነን። ማለት ማዕረ ክንድኡ ሃረፍረፍ ዝብል ኣይኮነን። እዛ ጓል እዚ ኩሉ ፈትያትኒ መጺኣ ሰብኣይ ኢኻ ትኸውን ትብል ነይራ እሞ እንታይ እየ ዝገብሮ ክብል ጸኒሑ ኣብ መወዳእታ ግና ኪዲ ሕራይ ደቅሲ በላ። ንስኻ ኸ ኣይድቅስን ዲኻ ምስ በለቶ ኣበይ በላ ከይተረድኦ እንታይ እዚ ድንዙዝ ኣበይ ይብለኒ ዝበለት እያ ትመስል ብውሽጣ። ኣብ ድሌትካ በለቶ። ኣብ ድሌትካ ክትብል ከላ እንታይ ማለት እዩ? ኣብዚ ኮፍ ኢለ ዘለኹ ሳሎን ዶ ዋላስ ኣብታ በይነይ ትማሊ ዝሓደርኩላ ክፍሊ እናበለ ሕጂ እውን ምርምሩ ቀጸለ። ጸኒሑ ሕለፊ ደሓን ደቅሲ ደኺምኪ ክትመስሊ በላ። ሕራይ ሚኪ ሓወይ ደሓን ሕደር ኢላ ተሲኣ ከደት። ደሓን ሕደር ካብ በለት በይንኻ ደቅስ ማለተይ ኣብ ዝብል መደምደምታ በጽሐ። ንሳ ሕልፍ ኢላ ኣብቲ ትማሊ ዝደቀሰትሉ ክፍሊ ደቀሰት። ንሱ እውን ጸኒሑ ናብታ በይኑ ዝሓደረላ ክፍሊ ከደ። ግና ድሌታታ ስለ ዘይነጸረሉ ድቃስ ፈጺሙ ክጠልሞ ኣይተራእየን። እዚ ኩሉ ትኬት ቆሪጻ ነፋሪት ተሰቒላ መጺኣ በይና ክልተ ለይቲ ክትሓድር ምዃና ብዙሕ ከም ዝሓስብ ገበሮ። ኣብ መንጎ ሸፋሕ ሸፋሕ ዝብል ድምጺ ሰምዐ። ኣንታ ናበይ ድያ ትመጽእ ዘላ እናበለ ግና ናብ ዓይኒ ምድሪ ገጻ ከደት። ሸይና እውን ናብ መደቀሳ ክፍሊ ኣተወት። ኣብ ምንታይ ፈተነ እየ ኣትየ በለ። ክሳብ ሕጂ ዘሎ ስክፍትኡ ድሌታታ ከየማልእ ከይተርፍ እዩ። ወረ ምእጉርታ ክስዕማ ከላ ስቕ ዝበለትኒ ምልክት ዶ ኣይኮነን? ክኸዳ ዶ? በለ መሊሱ ኸኣ። ኦ ሰበብ፣ ስቕ ኢለ ዶ ይድቅስ? ነገር የምጽእ። ፈትያ ኣፍቂራትኒ እንድያ መጽያ። ናተይ እንተኾይነ ኣበይ ዶ ክኸደኒ እዩ? የርክበሉ እዩ። ስለዚ ሎሚ ለይቲ ስቕ ክብል እየ። ንጽባሒቱ ግና ዝኾነ ምልክት ምስ ተርእየኒ ሽዑ ነርክበሉ። እምበር ዘይቀርበኒ ዘሎ ስለ ዘይፈትወኒ ድዩ ዋላስ እንታይ ከኣ ከይትብለኒ ወይ ጉድ እናበለ ዝኣን ሓቲቱ ኣረጋጊጹ ቀሲኑ ዝድቅስ ምስ ነብሱ ኣብ ምውጣር ኣተወ። ካብቲ ዘለዎ ኩነታት ሎምስ ምሳኺ ዝሓድር እንተ ዝብላ ምስ ሓሹ እሞ ሕራይ እንታይ ኢላቶ ይድቅስ እንተዘይኮኑ ግና ድሌታታ ስለ ዝፈለጠ ኣብታ ዘለዋ ምድቃስ ምስ ሓሹ ኣይኮነን ምስ ዝበሃል ድማ ኣይከውንን እዩ። ግዲ ሓቂ ከምዞም ድሌታቶም ብሓይሊ ከተግብሩ ዝፍትኑ ሰባት እውን ስለ ዘይኮኑ ንኹሉ ብጸጋ ምስ ተቐበልዎ ሓንቲ ጓል ዝኾነ ክፍጽም ኣይደልን እየ ምስ ትብለካ ብፍላይ ኣፍቃሪኣ ኩን ዋላ ደላይኣ ብሓይሊ ክተገድዳ የብልካን። ብስምዒትካ ተጓዒዝካ ኣብ ዘየድሊ ነገር ካብ ምእታው እውን ምቁጣብ ኣገዳሲ እዩ። እምባእ እናበለ ኣብ ሓሳብ ከሎ ረሓዋ ግዲ ማይ ጸሚኣ ኮይና ናብ ክሽነ ገጻ ክትከይድ ሰምዓ። ልቡ ልዕሊ ንቡር ሓረመት። ኣታ እዛ ጓል እንታይ እዩ ካብ መደቀሲኣ 10 ግዜ ዘትስኣ ዘሎ? ኣታ ምጻን ድያ ትብለኒ ዘላ? እውይ ተካሊት እናበለ ከሎ ማይ ሰትያ ናብ ክፍሊ ኣተወት። ሕጅስ ምጻን እያ ትብለኒ ዘላ ኣብ ዝብል መደመርታ መወዳእቱ በጽሐ እሞ ካብ ዓራቱ ተሲኡ ማዕጾ ክፍሉ ከፊቱ ቀስ እናበለ ናብ መደቀሲ ክፍላ ገጹ ከደ እሞ ንክኸፍቶ ኢዱ ናብ ማዕጾ ገጹ ሰደደ። ዘሐጉስ ብስራት ንኣፍቀርቲ መጽሓፍ። ፍቕሪ ኣብ ጀርመን። እንሆ በሉ፣ ፍቕሪ ኣብ ጀርመን ዘርእስታ ሓዳሽ መጽሓፍ ትመጸኩም ኣላ። ናይ ጀርመን ኣለኹም ዶ? ብሓፈሻ ንኹሉ ገዛእ ትኹሕኩሕ ሓዳሽ መጽሓፍ ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ። ስደት ምጅማር ጥራይ ዘይኮነ ርእስኻ ምፍላጥ እውን እዩ። እዛ ሓዳሽ መጽሓፍ ፍቕሪ ኣብ ጀርመን ኣብ ዓዲ ጓና ንዘሎ ኤርትራዊ ሓድሽ ብርሃን ንምሃብ ዝተጻሕፈት ናይ ተስፋ ድምጺ እያ። ህይወት ብድሆታት ክትፈጥር ከላ፣ ፍቕሪ ድማ ክትፍትን ከላ፣ ከመይ ጌርና ኢና ጸኒዕና ደው ንብል? መጽሓፍ ፍቕሪ ኣብ ጀርመን ነቶም ብስራሕን ብትምህርትን ብናብራን ዝደኸሙ ልብታት ዳግማይ ሓይሊ እትህብን እተበራብርን እያ። ብዛዕባ እቲ ዘይሰዓር ጽንዓት ኤርትራዊ፣ ብዛዕባ እቲ ኣብ ስደት ኮይንካ ንዓለም እትስዕረሉ ብልሓት፣ ከምኡ ድማ ብዛዕባ እቲ ንኹሉ እተሕዊ ፍቕሪ ብሰፊሑ እትገልጽ ዓባይ መጽሓፍ እያ። መጽሓፍ ፍቕሪ ኣብ ጀርመን። ኣብ ስደት ንዘለኻ ኹን ኣብ ካልእ፣ መጽሓፍ ፍቕሪ ኣብ ጀርመን ከም ሓደ ናይ ህይወት መምርሒ ኮምፓስ ኮይና ከተገልግለካ እያ። ዕላማኻ ንምውቃዕ፣ መንነትካ ከይጠፍእ ንምዕቃብ፣ ፍቕሪ ህይወት ንምስትምቓር፣ ሎሚ ነዛ መጽሓፍ ክትውንና ይግብኣካ እዩ። ተስፋ ኣይትቑረጽ፣ ምኽንያቱ እቲ ዓወት ኣብ ውሽጥኻ እዩ ዘሎ ትብለካ መጽሓፍ ፍቕሪ ኣብ ጀርመን። ንትፈትዎ ሰብ እንታይ ዓይነት ህያብ ክህቦ ኢልካ ትሓስብ እንድሕር ኣለኻ፣ ብዛዕባ መጽሓፍ ፍቕሪ ኣብ ጀርመን ኣይሰማዕካን ኣለኻ ማለት እዩ። እሞ ጉየ ተቐዳደም፣ ምኽንያቱ ውሱናት መጽሓፍቲ ስለ ዝኾና። ልዕሊ 300 ገጻት ዝሓዘት መጽሓፍ ፍቕሪ ኣብ ጀርመን፣ ካብ ጽምዋ ኣናጊፋ፣ ንጉዕዞ መገሻኻ ካብ ባቡርን ኣውቶቡስን ነፋሪትን ኣሕጺራ፣ ከይተረዳእካ ኣብ ትደልዮ ቦታ እተብጽሓካ ፍልይቲ መጽሓፍ ንምውናን ንምክፍፋልን በዚ ዝስዕብ ኣድራሻ ወይ ኢሜይል ተወከሱና። ፍቕሪ ኣብ ጀርመን፣ ኣብ ነፍሲ ወከፍ ገዛ ትኹሕኩሕ ብልጽቲ መጽሓፍ ብደራሲ ዳንኤል ገብረትንሳኤ። ፍቕሪ ኣብ ጀርመን።